ዝርዝራት ዜና። ስሉሳዊ ዝምድና ተምሃሮ፣ ወለድን መምህራንን ብምዕዛዝ መስርሕ ምምሃርን ምስትምሃርን ምሕያል ብዕቱብ ከም ዝስራሕ ኣብ ከተማ ዓሰብ ኣብ ዝተኻየደ ኣኼባ ተገሊጹ። ሓላፊ ትምህርቲ ንኡስ ዞባ ዓሰብ መምህር ተስፋ ምህረት ዓንደ ብርሃን ምስ ሱፐርቫይዘራት መምህራንን ወለድን ኣብ ዝገበሮ ርክብ፣ ኣብ ምጅማር ትምህርቲ ዝረኣዩ ምድንጓያት፣ ዋሕዲ መምህራንን ድኹም ምክትታል ወለድን ካብቶም ቀንዲ ጸገማት ምዃኖም ጠቒሱ፣ ነዚ ንምሕያሽ ጻዕርን ውህደትን ወለድን መምህራንን ከም ዘድሊ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ መምህር እድሪስ ዓሊ ብወገኑ፣ መስርሕ ትምህርቲ ዝዕወት ብውህደት ኣካላት መንግስትን ወለድን ምዃኑ ብምሕባር፣ ቀጻልን ዝተዋሃደን ስራሕ ክካየድ ኣዘኻኺሩ። ተሳተፍቲ ብወገኖም፣ ጸሓያዊ ጸዓት ዘይብለን ኣብያተ ትምህርቲ ክዋደደለን፣ ሰሙናዊ ዝካየድ ትምህርታውን ስፖርታውን ውድድራት ክድፍኣሉ፣ ከምኡውን ኣተባባዒ ሽልማት ክቕረብ ዝብሉ ርእይቶታት ኣቕሪቦም። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ዋደ ተሳታፍነት ኣብ መኣዲ ትምህርቲ ርኡይ ዕቤት የመዝግብ ከም ዘሎ ተሓቢሩ። ርእሰ መምህር መባእታ ማእከላይን ደረጃ ቤት ትምህርቲ ዋደ መምህር ኣሕመድ መሓመድ ዊሎ ኣብ ዝሃቦ ሓበሬታ፣ ብሰንኪ ኣብ መጓሰ ዝተኮረ መነባብሮ ህዝቢ እቲ ከባቢ ኣቐዲሙ ደቁ ኣብ ትምህርቲ የሳትፍ ከም ዘይነበረ ብምዝካር፣ ክካየድ ብዝጸንሐ ጎስጓሳት ግን ኣብዚ እዋን እዚ ዕድሚኦም ንትምህርቲ ዝኣኸሉ ይመሃሩ ከም ዘለዉ፣ ወለዲ እውን መሃይምነት ንምጥፋእ ኣብ መደብ ትምህርቲ ንዓበይቲ ክጽንበሩ ከም ዝጀመሩ ኣብሪሁ። ንሱ ወሲኹ፣ ብዝሓለፈ ዓመተ ትምህርቲ ዝነበረ ሓፈሻዊ ቁጽሪ ተምሃሮ ሎሚ ዓመት ብ50 ሚእታዊት፣ ናይ ደቂ ኣንስትዮ ድማ ብፍሉይ ብ28 ሚእታዊት ከም ዝዓበየ ኣረዲኡ። ሃለኽቲ ነገራት ኣብ ጥቕሚ ቅድሚ ምውዓሎም ናይ ተጠቃምነት ዕለቶም ምርኣይን ምርግጋጽን መሰረታዊ እዩ። ነዚ ከይረጋገጽካ ኣብ ጥቕሚ ምውዓሎም ንጥዕና ኣብ ሓደጋ ምእታው እዩ። ስለዚ ንቕሓትን ዕቱብነትን ዓደግቲ ክብ ክብል እዮም ዝምልከቶም ኣካላት ጻውዒት ዘቕርቡ ዘለዉ። ወከልቲ ኤሪና ኣዱንያ ገብረ ማርያምን ሚልዮን ኣፈወርቅን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ቤት ጽሕፈት ውሸባ ቡቕልን እንስሳትን ውጽኢቶምን ኣብ ንኡስ ዞባ ተሰነይ፣ ህዝቢ ጥዕና ዝዕድጎም ሃለኽቲ ከረጋግጽ፣ ከምኡውን ብዘይሕጋዊ ኣገባብን ግቡእ መርመራታትን ዝኣተዉ ከይኮኑ ጥንቁቕ ክኸውን ጸዊዑ። ሓላፊ እቲ ቤት ጽሕፈት ኣቶ ዘርእሰናይ ጸጋይ ንኤሪና ኣብ ዝሃቦ ሓበሬታ፣ ብዘይሕጋዊ ኣገባብ ዝኣትዉ ሃለኽቲ ኣብ ጥዕና ሰባት ኣሉታዊ ሳዕቤናት ከኸትሉ ስለ ዝኽእሉ፣ ዜጋታት ንቑሓት ክኾኑ ኣዘኻኺሩ። ንሱ ነዚ ዝሓበረ፣ ንጥዕና ወዲ ሰብ ዝሃስዩ ከም እንቋቑሖን ድንሽን ዝኣመሰለ ዓይነታት መግቢ ብዘይሕጋዊ ኣገባብ ናብ ሃገር ክኣቱ ኣብ ዝፈተነሉ፣ ብምትሕብባር ህዝብን ዝምልከቶም ኣካላትን ድሕሪ ምትሓዙ እዩ። ኣቶ ዘርእሰናይ ኣብ መወዳእታ፣ ናብ ሃገር ዝኣቱ ሃለኽቲ ዘድሊ ጥዕናዊ ረቋሒታት ዘማልአን ሕጋዊ ኣገባብ ዝተኸተለን ምስ ዘይከውን ከቢድ ሳዕቤናት ከም ዘለዎ ብምግላጽ፣ ነጋዶ ነዚ ተገንዚቦም ብፍኑውን ዘይሕጋውን መንገዲ ካብ ዝኣቱ ንብረትን ሃለኽትን ክጥንቀቑን ክቑጠቡን ተማሕጺኑ። መንግስቲ ምስ ሕማም ኢንፍሉዌንዛ ኣዕዋፍ ብዝተኣሳሰር ምኽንያት፣ እዚ ደርሆን ውጽኢት ደርሆን፣ ማለት እንቋቑሖ፣ ስጋ ደርሆ፣ ጨቐዊት፣ እዚ ብምሉኡ ከይኣቱ ከልኪልዎ ኣሎ ማለት እዩ። ብጀካ መንግስቲ ባዕሉ ምንጩ ዘተኣማምን እንተዘይኮይኑ፣ ዝኾነ ሰብ ኣብ ሃገርና እንቋቑሖ ወይ ከዓ ደርሆ፣ ውጽኢት ደርሆ ክኸውን ይኽእል፣ ኣብ ሃገርና ክኣቱ ክልኩል ከም ዝኾነ ክፈልጥ ይግባእ ማለት እዩ። ስለዚ ዝኾነ ሰብ ከእቱ ኣይፍቀዶን እዩ። ክኣቱ ኣብ ዝተሓዘሉ እዋን ከዓ ልክዕ ፍላንሳ ይሕዞ። ካልኦት መሻርክቲ ስራሕና ከም ምምሕዳር ማለት ክሕዝዎ ይኽእሉ። እዚኦም ሒዞም ንዓና ብቕዓቱ ረኣየልና ምስ ዝብሉና ዳይሬክትሊ ናይ ምቅጻል ወይ ከዓ ናይ መጓሓፍ ስጉምቲ እዩ ዝውሰደሉ። ስለዚ በዚ ኣጋጣሚ ነጋዶ ካብ ምእታው ክቁጠቡ፣ ህዝቢ እውን ሳዕቤኑ ፈሊጡ ወይ ከዓ ጉድኣቱ ፈሊጡ ካብ ምጥቃም ክሕረም በዚ ኣጋጣሚ ክገልጽ እፈቱ። ቤት ጽሕፈት ውሸባ ቡቕልን እንስሳትን ውጽኢቶምን ኣብ ንኡስ ዞባ ተሰነይ ናብ ሃገር ዝግበር እታው ቡቕሊ እንስሳታትን ውጽኢቶምን ጠንቂ ተላባዕቲ ሕማማት ከይኮኑን ባልዓት ሒዞም ከይመጹን ናይ ውሸባ ንጥፈታት እዩ ዘካይድ። ዝርግሒኡ ከዓ ካብ ዶባት ኦምሓጀር፣ ኣርባዕተ ኣሸር፣ ግርማይካ ክሳብ ኣዲባራ ይሽፍን ማለት እዩ። ሕጂ ሰለስተ ቀንዲ ዕላማታት ሒዙ ከዓ ይጓዓዝ። እቶም ቀንዲ ዕላማታት ቀዳማይ ካብ ወፃኢ ሃገር ናብ ሃገርና ዝኣትዉ ቡቕልን ውፅኢት ቡቕልን እንስሳን ውፅኢት እንስሳን ባልዓት ወይ ከዓ ተላባዕቲ ሕማማት ሒዞም ከይኣትዉ ይከላኸል። ካልኣይ ከዓ ንኣብ ሰደድ እንሰዶ ወይ ከዓ ካብ ሃገርና ንዝወፁ ቡቕልን ውፅኢት ቡቕልን እንስሳን ውፅኢት እንስሳን ባልዓት ወይ ከዓ ተላባዕቲ ሕማማት ሒዞም ንኸይወፁ ከዓ ይከላኸል። ሳልሳይ ከዓ ባልዓት ምስ ዝኣትዉ ቁልጡፍ ናይ ምዕጋት ስጉምቲ ወይ ከዓ ናይ ምኽርዳን ስጉምቲ ይወስድ። እዚኦም ሰለስተ ቀንዲ ዕላማታት ኣለዎ ማለት እዩ። እቲ ኣብ ቁጽጽር ዝኣተወ ግቡእ መርመራ ዘይተገብረሉን ፍቓድ ዘይብሉን ዘይሕጋዊ ሃለኽቲ ኣብ ቅድሚ ዝምልከቶም ኣካላት ከም እተቓጸለ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ቤት ጽሕፈት ሕግን ስርዓትን ምምሕዳር ንኡስ ዞባ ዓዲ ቀይሕ ኣብ ትካላት ንግዲ ብዝገበሮ ምቁጽጻር ዝሓዞ ልዕሊ 75,000 ናቕፋ ዝግመት መዓልቱ ዘሕለፈ ሃለኽቲ ኣቃጺሉ። ግዳያት ኣእምራውን ምዕባላውን ስንክልና ግቡኣት ኣላልያን ናበይቱን ተረኺቦም ካብ ተነጽሎ ተገላጊሎም ነብሶም ከልዕሉን ንጡፋት ተዋሳእቲ ክኾኑን ስለ ዝኽእሉ፣ ሕብረተሰብ ኣፍልጦኡን ኣተኣላልዩን ከዕቢ መተሓሳሰቢ ቀሪቡ። መምህራን ኣብ ከተማ ከረን ትርከብ ቤት ትምህርቲ ኦቲዝምን ዳውን ሲንድሮምን ንኤሪና ኣብ ዝሃብኦ ሓበሬታ፣ ብሰንኪ ድሑር ኣተሓሳስባ ተዓጽዮም ዝጸንሑ ናይ ኣእምሮ ዝሕታለ ዝጸንሖም ካብ 6 ክሳብ 20 ዓመት ዝዕድሚኦም ዜጋታት ካብ 2012 ብዝተኸፍተሎም ዕድል ክመሃሩ ካብ ዝጀምሩ ኣብ ህይወቶምን ርክባቶምን ርኡይ ለውጢ ከም ዘምጽኡ ገሊጸን። እተን መምህራን ወሲኸን፣ ኣብ ገዛ ምዕጻዎም ጾር ሕብረተሰብን ሃገርን ከም ዝገበረን ብምሕባር፣ ሕብረተሰብ ንቕሓቱ ኣበሪኹ ብፍሉይ ንዕኦም ተባሂላ ናብ ዝተኸፍተት ቤት ትምህርቲ ክልእኾም ተማሕጺነን። ኣብ ውሽጢ ቀጽሪ መባእታ ቤት ትምህርቲ ደዓሪት ከረን ትርከብ ቤት ትምህርቲ ኦቲዝምን ዳውን ሲንድሮምን ኣብዚ ግዜ እዚ 32 ናይ ኣእምሮ ዝሕታለ ዘለዎም ተምሃሮ ተምህር ከም ዘላ ወኪል ኤሪና ሓቢሩ። እዚ ከምዚ ኢሉ እንከሎ፣ ማሕበር ጽንዓት ኣብ ሃሚልተን ካናዳ 5,000 ዶላር ካናዳ፣ ኤርትራውያን ደቂ ኣንስትዮ ተቐማጦ ሃይደልበርግን ከባቢኣን ጀርመን ድማ 900 ዩሮ ንሃገራዊ ማሕበር ኣእምራውን ምዕባላውን ስንኩላን ኤርትራ ኣበርኪቶም። ኮማዊ ተሳትፎ ኣብ ንጥፈታት ልምዓት ዓቢ ኣስተዋጽኦ ስለ ዘለዎ፣ ህዝቢ ብምውዳብ ኣበርክቶኡ ንምዕዛዝ ብዝለዓለ ቅጽልዎ ምዃኖም ኣባላት ኮሚቴ ልምዓት ታኼታ ንኡስ ዞባ ድባርዋ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ጎድኒ ጎድኒ ናይቲ መንግስቲ ዘካይዶ ልምዓታዊ ንጥፈታት፣ ኣብ ውሽጢ ዓድን ወጻእን ዝቕመጡ ዜጋታት እውን ዓቕምታቶም ብምውሃድ ክነጥፉ መድረኽ ዝጠልቦ ምዃኑ ኣረዲኦም። ኣቐዲሞም ምስ መንግስቲ ብምትሕብባር ኣገልግሎት ኤሌክትሪክ ናብ ዓዶም ከም ዘእተዉ፣ ልዕሊ 3 ኪሎ ሜትር ዝንውሓቱ ጽርግያ ከም ዝሰርሑን ርእሰ ውጥን ከም ዘዳለዉን ብምዝካር፣ ኣብዚ እዋንዚ ድማ መዋእለ ህጻናት ንምስራሕ ኣብ ምቅርራብ ከም ዘለዉ ኣቦ ወንበር ናይታ ኮሚቴ ኣቶ ኣብርሃም ወልደጋብር ኣብሪሁ። መንግስቲ ኣብ ዓዶም ዓቢ ዲጋ ብምስርሑን ፕሮጀክት ቀረብ ማይ ብምውዳዱን ናይ ማይ ሽግር ከም ዘይብሎም፣ ተበግሶኦም ጥጡሕ ጽርግያ ብምስርሖም እውን ካብ ዓዶም ናብ ኣስመራ እተመላልስ ኣውቶቡስ ሓራ ተመዲባትሎም ብርትዓዊ ዋጋ ዝምስገን ኣገልግሎት ይረኽቡ ከም ዘለዉ ነበርቲ ገሊጾም። ብናጻ ዝተዓደልኦም ብሽክሌታታት ትምህርቶም ብግቡእ ንምክትታል ዓቢ ተራ ይጻወታ ከም ዘለዋ ተምሃሮ ኣብያተ ትምህርቲ ዞባ ጋሽ ባርካ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ካብ 5 ክሳብ ልዕሊ 15 ኪሎ ሜትር እናተጓዕዙ ግዳይ ድኻም ይኾኑ ከም ዝነበሩ፣ ሕጂ ግን ሽግሮም ተፈቲሑ ብእዋኑ ኣብ ክፍሎም ይርከቡ ስለ ዘለዉ ንተወዳዳርነቶም ዘደንፍዕ ምዃኑ ሓቢሮም። ኣብ ጨንፈር ትምህርቲ ዞባ ጋሽ ባርካ ሓላፊ ኣሃዱ ስፖርትን ባህልን ጥዕናን መምህር ተስፋይ ተኪኤ ኣብ ዝሃቦ ሓበሬታ፣ ምዕዳል ብሽክሌታታት ኣብዚ ዓመት እዚ ብ17 ኣብያተ ትምህርቲ ብዝተኻየደ መጽናዕቲ፣ ካብ ርሑቕ ቦታ እናተመላለሱ ንዝመሃሩ 75 ደቂ ኣንስትዮ ዝርከብኦም 150 ተምሃሮ ካልኣይ ደረጃ ሓደስቲ ብሽክሌታታት ከም ተዓደላ ኣብሪሁ።